ዝበዝሓ ኣደቆልዑ ኣዴታት ኣብ እዋን ሕርስን ጥንስን ብዝረኽቦ ኣገልግሎት ሕክምና ኣዝየን ዕጉባት ከም ዝኾና ሓደ ጸብጻብ ኣረጋጊጹ። ኣብ ልዕሊ ኣብ ወጻኢ ናብ ሽወደን ዝገብሩ ምዕባይ ቆልዑ ብሞግዚትነት ወይ ከዓ ኣዶፕሽን ምርመራ ክገብሩ ባይቶ ሽወደን ኣዚዙ። ሰላም ዝኸበርኩም ተኸታተልቲ ሃርሞኒ ሚድያ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 16 ሰነ 2021 ዝተዳለወ መሰናድኦ ዜና ቀንዲ ኣርስታቱ ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዘምርሐኩም ኣርሴማ ሶሎሞኔ። ቅድሚው ግን በዚ ዝስዕብ ንግዳዊ መዋዓውዒ ኣቢልና ናብ ዝርዝር ዜና ከምራሐኩም ስለ ዝኾንኩ ምሳና ጽንሑ። እቲ ንባህላዊ መግብን ክዳውንትን ካልእ መሰረታዊ ድሌትን ሓበሻ ዘማልእ ትካል ናትኩም ጠለባት ዓማዊሉ ብዝቐለለ መገዲ ንምስላጥ ካብ ዘለኹሞ ሓንቲ ኢንቺ እውን ከይተንቀሳቐስኩም በጻብዕትኩም ጥውቕ ብምባል ጥራይ ዝደለኹሞ ክትገዝኡ ዘኽእለኩም መርበብ ሓበሬታ ኣዳሊልኩም ኣሎ። ኣብኡ እወ ኣብቲ ሓድሽ መርበብ ሓበሬታ ናትኩም .com ብዝመረጽኩም መገዲ ምስ ከፈልኩም ኣብ ውሽጢ 2 መዓልታት ንዝኣዘዝኩም ኣቕሓ ኣብ ገዛኹም ከተፍ ዘብል ኣገልግሎት ውስጣውን ተዳሊልኩም ኣሎ። ብጽሑና ተወከሱና ኣበይ ናትኩም .com ናትኩም .com ዝለዓለ ቁጽሪ ዘለወን ኣብ ዝተፈላለየ እዋናት ብጥንስን ሕርስን ኣገልግሎት ሕክምና ካብ ዝረኽባ ኣዴታት ኣብ እዋን ሕርስን ስጋብ መውለዳ ዝረኽቦ ሕክምናን ሕክምናዊ ኣገልግሎትን ኣዝየን ዕጉባት ከም ዝኾና ሓደ ወግዓዊ ዝኾነ ሕክምናዊ መጽናዕቲ ኣረጋጊጹ። እዚ ብክፍሊ ሕክምና መውለዳን ዝተገብረ መጽናዕቲ ከም ዘመልክቶ ልዕሊ 52 ሚእታዊት ካብተን ኣብዚ መጽናዕቲ ዝተሳተፋ ኣዴታት ኣብ እዋን ጥንሲ ክሳብ ሕርሲ ብድሕሪኡ ኣብ ዘሎ እዋናት ካብ ክፍሊ መውለዳን ክንክን ቆልዑ ኣዴታትን ዝረኽቦ ኩሉ ሜድያዊ ኣገልግሎት ኣዝየን ዕጉባትን ኩርዓትን ምዃነን ሓቢረን። በሃገረ ደረጃ ነዚ ክፍሊ ሕክምናን መውለዳን ዘዋህድ ቤት ጽሕፈት ዞባውን ኩባንያውን ነዚ ዘረኽቦ ግብረ መልሲ ኣዴታት ኣዝየን ከም ዝተሓጎሳን ንኹለን ኣብ ክፍሊ ሕክምና መውለዳን ዝሰርሑ ሰራሕተኛታት ሕክምና ዓቢ ትርጉም ከም ዘለዎ ምዃኑ ሓቢሩ። ኣብ ሃገረ ሽወደን ሰባት ካብ ወጻኢ ሃገራት ቆልዑ ብምምጻእ ብሞግዚትነት ወይ ከዓ ኣዶፕሽን ተባሂሉ ዝፍለጥ መስርሕ መዕበያ መሰረታዊ መርመራ ክካየደሉ ሃገራዊ ባይቶ ሽወደን ንመንግስቲ መዝነት ብምሃብ ኣዚዙ ከም ዘሎ ኣገልግሎት ዜና ቴተ ሓቢሩ። እቲ ዝተፈላለዩ ሰባት ካብ ብዙሓት ሃገራት ብፍላይ ከዓ ካብ ጽጉማንን ትሑት መነባብሮ ዘለወን ሃገራት ከም ዝትግበር ዝፍለጥ ዘኽተማት ቆልዑ ይኹን ብኻልእ ምኽንያት ካብ ካልኦት ሃገራት ብምምጻእ ቆልዑ ናይ ምዕባይ መስርሕ ኣብ ሽወደን ርእሱ ዝኻለ ሕግን ስርዓትን እኳ እንተሃለዎ ኣብ መስርሕ ምምጻእን ምርካብን ቆልዑ ዘሎ ዝተራእየን ጉድለታት ግን ምስ ህይወት እቶም ቆልዑ ማሕበረሰብን ዝተኣሳሰር ምዃኑ ልዑል ጥንቃቐ ዘድልዮ ስለ ዝኾነ ነቶም ዛጊት ዝተራእዩ ሃውጓፋት ዝምርምር ምርመራ ምክያድ ኣገዳሲ ምዃኑ እቲ ሓበሬታ ኣረድዩ። ሕጊ ብሞግዚትነት ወይ ከዓ ኣዶፕሽን ኣብ ሽወደን ልዕሊ 70 ዓመት ዕድመ እኳ እንተሃለዎ ብዘይካ ዝተወሰነ ምምሕያሽ እቲ ሕጊ ከም ዘይተመርመረ ይፍለጥ። ሕጂ ግን ምስቲ ኣብ ቀረባ ግዜ ፍጻሜ ሞግዚትነት ኣብ ሃገረ ቺለ ዝተራእየ ጉዳይን ካልእ ተተሓሒዙ ብዝተላዕለ ሕቶታት እቲ ሕጊ ደጊሙ እንተተራእየ ይሓይሽ ብምባል ባይቶ ሽወደን ንመንግስቲ ሙዝነት ሂቡ ከም ዘሎ ተፈሊጡ። ኣብቲ ግጭትን ዝተፈላለዩ ምዕባለታትን ዝረኣየሉ ዘሎ ዞባ ቀርኒ ኣፍሪቃ ዘሎ ኩነታት ሓደ ድሕሪ ሓደ እንዳሰዓበ ይቕጽል ከም ዘሎ ተሓቢሩ።
ኣፍሪቃውያን ስደተኛታት ጽዒና ትጓዓዝ ዝነበረት ጃልባ ኣብ ገምገም የመን ብምጥሓላ ብዓሰርተታት ዝቑጸሩ ስደተኛታት ከይሞቱ ከም ዘይተረፉ ተገሊጹ። ኣብ የመናዊት ግዛት ላሂጅ ዝርከቡ ገፈፍቲ ዓሳ ካብቲ ኣብ ጥቓ ራስ አልኣራ ዝርከብ ማያዊ ኣካል ናይ 25 ስደተኛታት ሬሳ ከም ዘውፅኡ ንወኪል ዜና AFP ገሊጾም። ሓደ በዓል ስልጣን እታ ግዛት ድማ ካብ 160 ክሳብ 200 ሰባት ሒዛ ትጓዓዝ ዝነበረት ጃልባ ቅድሚ 2 መዓልቲ ኣብቲ ከባቢ ከም ዝተገልበጠት ተዛሪቡ። ዓለም ለኻዊ ትካል ስደተኛታት IOM ነቲ ብዙሓት ስደተኛታት ዝፀዓነት ጃልባ ከም ዝጠሓለት ዝገልጽ ጸብጻብ የጻርዩ ከም ዘሎ ሓቢሩሎ። እቲ ትካል ኣብ ትዊተር ኣብ ዝዘርግሖ ጽሑፍ ጉጅለ IOM ኣብ ባይቶ እዩ ዘሎ ጠለብቶም ብህይወት ዝተረፉ ንምምላእ ድሉው እዩ ክብል ገሊጹ። ኤደን አልጋሃድ ዝተባህለት ድሕረ ገጽ የመን ድማ ኣብቲ ጃልባ ዝነበሩ ኣስታት 150 ስደተኛታት ከም ዝተሓሉን ካብቶም ዘይተረኽቡ 4 የመናውያን ከም ዝርከብዎም ምንጭታት ጠቒሱ ሓቢሩ። እዚ ከምዚ ኢሉ እንከሎ ጉጅለ ሃገራት G7 ኣብታ ሕቡራት ሃገራት ከባቢ 350,000 ህዝቢ ኣብ ኩነታት ዓጸቦ ከም ዝርከብ ዝግለጸላ ክልል ትግራይ ንዝነጥፉ ስራሕተኛታት ረድኤት ገደብ ዘይብሉ መገዲ ክኸፍት ጸዊዑ። እቲ ምትእኽኻብ ናይተን 7 ብቁጠባ ብዝማዕበላ ተባሂለን ዝግለጸ ሃገራት ኩናት ብህፁፅ ደው ክብል ኤርትራ ሰራዊታ ክስሕብን ጠሊቡ። ኣብቲ ኣብ ዝሓለፈ ሕዳር ዝተወልዐ ኩናት ወተሃደራት ኤርትራ ኣብ ጎኒ ሓይልታት መንግስቲ ፌደራል ብምዃን ኣንጻር ዕጡቓት ሓይልታት ትግራይ ይዋግኡ ኣለዉ። ኣብታ ክልል ዓጸቦ ከም ዘሎ ዝግለጽ መንግስቲ ኢትዮጵያ ወተሃደራት ኤርትራ ከውፅኡ ከም ዝጀመሩ እውን ሓቢሩ ነይሩ። ኣብ ብሪጣንያ ተኣኪቦም ዘለዉ መራሕቲ ኣሜሪካ ኤውሮጳዊ ሕብረት ብሪጣንያን ዝርከብዎ ኣኼባ ሃገራት ጉጅለ G7 ኣብ ዝቕፅል ዓመት 1 ቢልዮን ብልቃጥ ክታበት ኮቪድ-19 ክልግሱ ምዃኖም ድኻታት ሃገራት ልቀት ካርቦን ምእንቲ ክጉድላ $100 ሚልዮን ከም ዘወፍዩ ሓቢሩ። ናብ ከባቢ እቲ መራሒ ሃገር ጉጅለ G7 ኣኼባ ዝግበረሉ ዘሎ ፈልማውዝ ዝተጓዕዘ ብኣማኢት ዝቑጸሩ ሰባት ብዛዕባ ኩነታት ትግራይ ተቃውሞ ኣስሚዖም። ኣብ ሕብረት ኤውሮጳ ብመሰረት ዝተቐመጠ ኣህጉራዊ ሸቶ ንመስርሕ ክታበት ኣስታት ዝውዕል 300 ሚልዮን ክታበት ኣታዊ ተገይሩ ከም ዘሎን እዚ ኸኣ ክሳብ ዝመጽእ ዘሎ መወዳእታ ወርሒ 70% ካብ ጠቕላላ ልዕሊ 18 ዓመት ዝዕድሚዮም ህዝቢ ኤውሮጳ ክታበት ክወስድ ዝገብር ዓቕሚ ከም ዝኾነ ንጸብጻባት ምክትታል ተመሓላለፍቲ ሕማማት ሕብረት ኤውሮጳ ብምጥቃስ ኣደ መንበር ኮሚሽን ሕብረት ኤውሮጳ ገሊጻ። ኣበየ መዓልቱ ንዘውፃናዮ መደብ ንምዕዋት ዘኽእል ተርእዮ ከም ዘሎ ዝሓበረት እታ ኣደ ወንበር ሕብረት ኤውሮጳ 334 ሚልዮን ቀረብ ክታበት ከም ዘድሊ ወፂኡ ዝነበረ መደብ ድሮ 300 ሚልዮን ኣታዊ ኮይኑ ቀዳማይን ካልኣይን ምውሃብ ክታበት ይሳለጥ ከም ዘሎ ኣረድያ። ዛጊት 52 ሚታዊት ቀዳማይ ክታበት 27 ሚታዊት ከዓ ሙሉ ክታበት ተዋሂቡ ከም ዘሎ ክፍለጥ ተኻኢሉሎ። ሃገረ ዓባይ ብሪጣንያ ኣብታ ሃገር ንዝነበረ ገደብ ዕድመ መርዓ ብዝምልከት ምምሕያሽ ብምግባር ትርር ዝበለ ሕጊ ወፂኡ ከም ዘሎ መንግስቲ እታ ሃገር ሓቢሩ። بمسرت تحبريتا أب هاجر بريطانيا قدم حجي أب كل عدمة 16 كسب 10 شوعته بملو فقاد بيتسب مرعاي فكاد كم زتنحن حجي جن زوخنا ناي مرعا سنسرعات زفتزم قابل علي 18 عدمة كم زخنا إذا حدش حجي عزيزو كم زلون كفلت تخيلو
بزي زوجة حدشن أب جبري وعيلو زلو حجن أجبابن أب تهجر أب تحت عدمة زفت أمو مرعتات بحجز زغطعن جبن كوينو كم زلون سبمزي منجستي حبيرو مالو تكاتاتلو زلهم أب ستوكولم زمدبرو أوروبا ومعكن زينا هارمونيو دحرزي موعوعي بحصير زتدالوه كالوت زيناتات كقرب لكم مسانا صنحو أب هاجر الجيريا زكايد زلو أهجراوي مرجع تهاجر تحت قطري تساتفنت حزبي كم زترايه نبعل مزي مرجع تهاجر بمتقاس معكنات زينا عالمي حبرا حزبي الجيريا أبتي بعرباوي سورا زفلت حزباوي تقاومو أجزازا تهاجر كتعراركوان تفتنه كم تزدله تمسرح لودي كم زي تسالتن أبزي حجي زقبر زلو مرجعها تساتفنتو بمقطع يقاوم كم زلو ينقر أبتي زقبن دابله أب هاجرش ودن زكايد زلو مسرح موساد كتابت زاقيت بزحي كتابت وصدو قطر حزبي 4.3 مليون بزحو كم زلو بعل مزي حزبا وطعناش ودن حبيرو ولابكا إز قطري تسفا زهب انتوخنه بمسارة تزنبرة تزبيت كابزين العلي كخوني قبا كم زنبرك فلت تغايلو أب هاجر روسيا كتابت أب موساد زلو زحتاله نمنجستي أوضعو كم زلون التحساسبي نجر كم زخنن تبتبات كاب موسكفا حبيرم ولابكوا هاجر روسيا تي بعلا زمع بلوتو نايجزا رأسا زخنه سبوتنيك زتبعله كتابت أنتر كورونا حدا أب عالمنا بقلطف زتسرحة كتابت انت نبره حزب تهاجر كتابت أب موساد زريو زلو زحتالتات نمنجست تهاجر التحساسيبو كم زلو ينجر أب رئيس كتما صوماليا مقدشو أب حدا وتادراوي معسكر بحدا رئيس قتلتاوي مدقعتي زتفنجر بومبا 10 سبات قتيلو مبزحتهم كابتوم قسلات شعو ناب هوسبيتال كم زتوسدو مسخاخر عيني نBBC تزاربهم AFP كم زتبطبو اتي رئيس مقتلتاوي مدقعتي زفتزم سب أب دقتي معسكر حدشتي سلطنتي يتصبى نيرو زاقيت نت مدقعتي أنا يفتزيمي إلو حلافنت زوسده قجلة كوانت زي هالوه أبتا هاجر ماكلت تطتا علامة إسلاماوي قجلة الشباب انتقنو لموديو مرخخب بوزهان تهاجر نحدا وتادراوي مكونن تغيسن كم زتبطبو بيت مدقعتي زاقيت 10 سبات مويتم اللو أب هجور أفريقيا زلو كنتات لبدا فيروس نابزت تحساسب درجة يعر كم زلو نجنفر على ما ود بتاعنا أفريقيا بمتقاس زوجة حدش تبصاب أرديو بمسارة التحبريتا أفريقيا كاب عالم كنتات لبدا اندا قدلا أب تحتي قصصر إنا وعلن أب زخدلو زلوان أب هجور أفريقيا جن اتلبدا بأنصار مخانو نناي جلا حجرات قطري مسفحفح لبدا بمتقاس ناب سالساين زغفان زور مسفحفح لبدا كي اتو تسجيو ألو كبل التحبريتا أرديو زي خبركم تخطتلتي هارموني ميديا نيلومي زبلنا يوم زيناوي مسانادونا أملا أوروبا كالوتن زتقلل أزوم سقاب حجي كتكاتاتلوم زتنحكم يوم نمكتتالكم من دامسقونكو أبزمت زيناتاتنا سقاب نراقب حدا كابتي نمسسان معكمكم زغنا هارموني ميديا رئيتكم تساتفنتكم بمخان أب يوتيوب زلو چانل هارموني ميديا سابسكرايب بمقبار بيتسب كتكونو نمحتان بزي كازي أب فيسبوك بعبيغا أب مربب حبريتانا ما عالتاويت زرقاح حدشتي زينان حبريتاتن زي تفلالي صحفاتن كترغبيهم تساتفو حتتو رخبونا تصحفلنا بزي أب سكرين تصحفو زلو أدراشانا دابولكو نيلومي كيف اللي يكمي سلام أمسيو
እዩ